ኣብ ሪሌሽንሺፕ ሬድ ፍላግ ዝበሃሉ ወይ ከዓ ቀይሕ መስመር ዝበሃሉ ኣርባዕተ ነገራት ክነግረኩም እየ። እዞም ነገራት እዚኣቶም ሪሌሽንሺፕኩም እንተዳ ሃልዮም ኮይኑ እንተዳ ትኽእሉ ኮይንኩም ንክተስተኻኽልዎ ሞክሩ። እንተዳ ዘይትኽእሉ ኮይንኩም ደግሞ ክትወስድዎ ትኽእሉ እርምጃ ያው ንስኻትኩም ትፈልጥዎም። እንተዘይኮይኑ ዓይኒ ከኣሚትካ ልክዕ ናብ ሓዊ ከም ምስዳድ ኮይኑ ይስምዓኒ። ናምበር 1 ካብ መጠን ዝሓለፈ ቁፅፅር፣ ካብ መጠን ዝሓለፈ ኮንትሮል ክገብረኪ ወይ ከዓ ኮንትሮል ንክትገብረካ ዝምኩሩ ሰባት እያንዳንዱ ነገር ንስኻትኩም ትገብርዎ ነገር ክቆፃፀሩ ዝምክሩ ኣብ ትበልዕዎ ነገር ኣብ ካልእ ነገር ብቻ ካብ ንእሽተይ ክሳብ ዓብይ ነገር ምንም ነገር ናታቶም ኢደው ዘየልየሉ እንኳን ክቆፃፀሩኩም ዝምክሩ ሰባት ካብ ቤተሰብኩም ካብ ዙርያኩም ዘለው ሰባት ካብ መሓዙትኩም ከርሕቁኩም ዝምክሩ ሰባትና ምስኣቶም ብቻ ንክተጣበቁ ዝደልዩኩም ሰባት እዚ ንባዕሉ እቶም ነገራት ንሳቶም ዘይኮኑ እቶም ሰባት ንባዕልቶም እውን ሬድ ፍላግ እዮም ኢሎም ዝሓስብ። ካልኣይ ደግሞ ናታትኩም ገደብ ወይ ከዓ ናታትኩም ባውንደሪ ዘየኽብርልኩም ሰባት ናታትኩም ውሳኔ ናታትኩም ሓሳብ ንስኹም ነትብልዎ ነገር ዘየኽብርልኩም እና ውሳኔኩም ደግሞ ዘነዓቅልኩም ናታቶም ድሌት ብቻ ንክካየድ ናታቶም ፍላጎት ብቻ ንክቅድም ዝደልዩ ሰባት እንተደኣ ኮይኖም እዚ ነገር እዚ ደግሞ ጠጠው ኢልኩም ርእይዎ። ሳልሳይ ድማ ስለ ኤክሱ ወይ ከዓ ስለ ናይ ቅድመ ፍቅረኝኡ ስለ ናይ ቅድሚ ሕጂ ዝነበረት ፍቅረኝኡ ሕማቅ ነገር ዝዛረብ እንተደኣ ኮይኑ ዝኾነ ችግር ኣሎ ማለት እዩ። ወይ ፍቅረይ ወፀልን ወይ ከዓ ዝኾነ ካብ መጠን ዝዘለለ ፅልእ ኣሎ ማለት እዩ። እዚ ነገር እዚ ከዓ ጠጠው ኢልኩም ንክትሪእዎ ሞክሩ። ራብዓይና ናይ መጨረሻ ድማ ስሕተቶም ሞይቶም ዘይኣምኑ ሰባት ስሕተቶም ዘይቅበሉ ሰባት ነገር ተሰሓይቶም ኣሚኖም ይቅርታ ክብሉ ዘይክእሉ ሰባት እዞም ሰባት እዚኣቶም ይቅርዶም ምስኣቶም ንክትቀፅል ምስኣቶም ንዝኾነ ግዜታት ክትዕልል ወይ ከዓ ክትረዳዳእ እንኳን ብጣዕሚ ከበድቲ ዝኾኑ ሰባት እዞም 4 ነገራት እንተደኣ ሪኢኹም ኮይንኩም ሓንቲ መኪና ቀይሕ መስመር እንዳንተበልበለላ ስቕ ኢላ ጥሒሳቶ ከምዘይትኸይድ ኩሉ ንስኻትኩም ደግሞ ጠጠው ኢልኩም ንክትሪኡ ሞክሩ።